ሰላምታይ ተቐበሉ ዝኸበርኩም ተኸታተልቲ መደባት ቴክ ኢንሳይት ኤርትራ፣ ከመይ ቀኒኹም? ከምዚ ትዕዘብዎ ዘለኹም ኤክስፖ 2025 ፌስቲቫል ኣብ ኤክስፖ ናይ 2025 ኣብ ዘለወሉ ቦታ ኢና ዘለና። ኣብዚ ዘለኽዎ ቁሸት ዘባታት ድማ ኣዝዩ ዝተፈላለዩ ኣዝዩ ደስ ዘብል ዞባታት ከም ዘለኻ፣ ምስ ብሄራት ኤርትራ ትላለ ከም ዘለኻ፣ ትነብር ከም ዘለኻ ዘምስል ኣዝዩ ውዕውዕ ሃዋህው ኢና ውዒልና። ዘምጻና ከምቲ ኩላትኩም ክትግምትዎ ትኽእሉ ናይ ምህዞን ሰንዓን መደባት ምክትታል እዩ። ከምኡ ተኸታቲልና ንኹሉ እንዳረኣና ድማ ናባኹም ከነቕርብ ኢና። ከም መጀመሪ ይኾነና እምበኣር ሎሚ ምስ ብሄረ ብዳዌት ኮይንና ቡን እንዳሰተና ነቕርቦ ዘለና መደባት ናባኹም ንምባል ኣሃዱ ኢልና ክንፍልሞ ኢና። ናይ ሎሚ ዓመት ምህዞን ሰንዓን ካብቲ ዝሓለፈ ዓመታት ዝቐርብ ዝነበረ ብትሕዝትኡ ፍልይ ዝበለ ዘለዎ እዩ ዝመስል። መብዛሕቱ ውዱእ ስራሓት ናብ ዕዳጋ ክቐርብ ዝኽእል፣ ብዓበይቲ ብምኩራት ዝቐረበ ምስ ምዃኑ ኣዝዩ ደስ ዝብል ስራሓት ኢና ክንዕዘብ። ናብቲ ምሉእ መደብ ክንምባልና እምበኣር ገለ ናይ ብሄረ ብዳዌት ቡን ብሓንሳብ ከነብል። ስለዚ ጥዑም ኣይትበሃል ኢና ንሰብኣይ። ኣብዚኣ ቡን እንዳሰተኹ መደባተይ ኣብ ዘመሓላልፈሉ ዘለኹ ግዜ፣ ብብሄረ ብዳዌት እንታይ እዩ ዝበሃል ጥዑም ቡን ኢለ ምስ ሓተትክዎም፣ ሰብኣይ እንተ ደኣ ቡን ኣፍሊሕዋ ጥዑም ኣይበሃልን እዩ። እንተ ደኣ ጥዑም ኢልካዮ እንታይ ትገብራ ኢልካዮ? ትኽዕዋ። ስለዚ ሰብኣይ ደስተየካ ጥዑም ኣይበሃልን እዩ፣ ግን ጥዑም ምዃኑ ንእግሪ መንገድና ገሊጽና ኣለና። ኩሉ ግዜ ዓመታዊ ኣብ ኤክስፖ ኣብ ድመጻሉ ግዜ እዛ ቡን ለሚደያ እየ። ዘይፈለጥክዋ ዝጸናሕኩ ግን ዋላ እታ ከምዚ ክገልጾ ዝጸናሕኩ ጥዑም ዘይበሃል ምዃኑ እዩ። ሕጂ ይነግረኒ ከም ዘሎ ኸዓ ጥዑም ጥራይ ደይኮነ ዋላ ንጥዑም ዝገልጽ ዘበለ ነገራት ኣይትገልጽን ኢኻ ዋላ ሓንቲ። ምናልባት ብዛዕባ እዛ ቡን ክትዛረብ እንተደሊኻ እንታይ ደኣ ሓፊሳ ቀጢና ኢልካ ርእይቶ ክትህብ ግን ይከኣል እዩ። ስለዚ ቡና ቀጻሊት እያ ደላ። እስኹም ናብቲ ተዳልዩ ዘሎ ናይ መደብ ምህዞን ሰንዓን በብሓደ ክሳብ ትሰትዩ፣ ንሕና እውን ገና ዘለና ቡን ክንቅጽል ኢና። ሰናይ ምክትታል። ኣራይ፣ ሽመይ ዳንኤል ኣብርሃ ይበሃል። እዚ ምስ ናኦድ ጎይትኦም ብምዃን ከኣ ነዛ ኣብ ቅድሜና ዘላ ኣፕሊኬሽን AI ሪደር ወይ ድማ AI ናቕፋ ሪደር ተባሂላ ዘላ፣ ንዓይኒ ስውራን ዝኾነ ባጤራ ወይ ገንዘብ ናቕፋ ናታ ናይ ዓድና ናቕፋ ንምልላይ ትሕግዞም ኣፕሊኬሽን ማለት እያ። ኣብ ሞባይል ተጻዒና ሞባይሎም ብምጥቃም ንናቕፋ ከለልይሉ ዝኽእሉ ብድምፂ ዝሕብር ኣፕሊኬሽን ኢና ኣዳሊናሎም ዘለና። ኣብ ናቕፋ ንዓይኒ ስውራን ተባሂሉ ምልክት ኣሎ። ኣብ 100 ናቕፋ ሽዱሽተ ነጥብታት ኣሎ ሓርፋፍ። ነዚ ብምድህሳስ እዮም ዝፈልጥዎ። ምስ ግዜ ግን እዚ እንዳሃሰሰ ስለ ዝኸይድ ንኸንብብዎ ይሽገሩ እዮም ማለት እዩ። ሕጂ ብዝቐለለ መንገዲ ግን ሞባይሎም ብምጥቃም ነዛ ኣፕሊኬሽን ከፊቶም ነቲ ናቕፋ ምስ ሃብዋ፣ ብድምፂ ማለት እዩ፣ ናይ ትሽዓቲኡ ብሄራት ቋንቋ ድምፂ ኣለዋ። ብድምፂ 1 ናቕፋ፣ 5 ናቕፋ፣ 100 ናቕፋ እንዳበለት ትነግሮም ማለት እዩ። ሕጂ ዝበዝሕ ግዜ ገንዘብ ፈላልዮም ብምውፃእ እዮም፣ ዝኾነ ዓይኒ ስውር ገንዘብ 100፣ 50 ፈላልዩ ይወፅእ። ብኸምኡ መሰረት እዩ ንገንዘቡ ከመሓድር ዝፍትን ማለት እዩ። ሕጂ ግና እዛ ኣፕሊኬሽን ብምጥቃም ብዝቐለለ መንገዲ ገንዘቡ ክቆጻጸር ይኽእል። ገንዘቡ ተቋጻጺሩ ኸዓ ከውፅእን ከእቱን ከሎሲ ኣረጋጊጹ ክወስድ ይኽእል ማለት እዩ። እዚ ኣፕሊኬሽን ልክዕ AI እዩ። ነፍሲ ወከፍ ናቕፋ ኢና ንምህሮ ዘለና። ነቲ ናትና ናቕፋ እንዳመሃርና ኢና ኣኩሬት ወይ ድማ ልክዕ መልሲ ክህቦ መታን ነቲ ሰብ ማለት እዩ። ብዘይ ሽግርሲ ንኸለልዮ ነቲ ገንዘብ እዩ። ሕጂ ሞባይሉ ብምጥቃም ዝኾነ ገንዘብ ምስ ሃባ ኣብዚ ቫይብሬሽን ምልክት ሂባ ነቲ ናቕፋ ክንደይ ምዃኑ ኣብ ዝኾነ ክፋል ናይ ስክሪን ክሊክ ምስ ገበረት ትሕብሮ ማለት እዩ። ንኣብነት ሕጂ ብዚ እሳ እቲ ፐርሰንታይል ናብ ክንደይ ናቕፋ ከም ዝቐርብ ፈሊጣ 5 ናቕፋ። ክሊክ ምስ ገበረ፣ ቫይብሬሽን ምስ ገበረትሉ፣ ድሕሪኡ ክሊክ ምስ ገበረ ኣብ ዝኾነ ክፋል ብድምፂ ትሕብሮ ማለት እዩ። ሕጂ እቲ ከም ዝበልናዮ እቲ ገንዘብ ወላ ኣቕሪቡ ክባ ክእል እዩ። 5 ናቕፋ። ከምዚ ዘሎ ከዓ ዓፂፉ ሒዝዎ ከሎ ክባ እውን ይኽእል እዩ። ሙሉእ እውን ክባ ክእል ማለት እዩ። 1 ናቕፋ። ሕጂ ከምዚ እናበለት ነቲ ገንዘብ ብድምፂ ትሕብሮ ማለት እዩ። ብቐሊሉ ብዘይ ሽግር ከዓ ክለልዮ ይኽእል ማለት እዩ። መበገሲ ናይዚ ሓሳብ እዚ ንክብሮም ዝበሃል ጓሉ፣ ሶሱና ትበሃል ጓሉ ኣላ፣ ሕጂ ሳዋ እያ ዘላ። እቲ ሓሳብ እቲ ኣምፅያ ማለት እዩ፣ ብናይ ላፕቶፕ ኣፕሊኬሽን ክሰርሖ ተበጊሳ። ድሕሪ ምሳና ብምዝራብ ሽዑ ናብዚ ናይ ኣፕሊኬሽን፣ ናይ ሞባይል ኣፕሊኬሽን ጌርና ብቐሊሉ ሞባይል ኣብ ዝኾነ ግዜ ክሕዝዎ ስለ ዝኽእሉ፣ ሞባይሎም ኣውፂኦም ስካን ክገብሩ ምእንታን ኢልና፣ ኣብ ናይ ሞባይል ኣፕሊኬሽን ሰሪሕናዮ ማለት እዩ። ልክዕ እንዳመሃርና ነቲ ናቕፋ እንዳላማመድና ሰሪሕናዮ ማለት እዩ። ኦኬ፣ ስመይ ናኦድ ጎይትኦም ይበሃል። ቅድሚ ሕጂ እኮ ብኤሪቻት መፂና ንፈልጥ ኢና። ኣንድሮይድ ኣፕሊኬሽን ኦፍላይን ኮይና ኣብ ዝተፈላለየ ሞባይላት ክትሰርሕ ትኽእል፣ ከም መዓልታዊ ኣማኻሪት ኮይና ከተገልግለና ትኽእል። ሎማዓንቲ ሒዝናዮ መፂና ዘለና ድማ 3D ጌም ማለት እዩ። እዛ 3D ካር ጌም ኣዳሊናያ ዘለና ብናይ ዓድና ማለት እዩ፣ ባህልና፣ ከተማታትና እናላለየት በቲ ድማ ክንዘናግዓሉ ንኽእል ባይታ ንምፍጣር እዩ። 3D ጌም ኣብዚ ዓድና ምድላው ልሙድ ኣይኮነን። ቅድሚ ሕጂ ሓንቲ እያ ተዳልያ ትርከብ። ናታ መቐፀልታ ድማ ኣብ ከምዚ ደረጃ በፂሕና ኣለና። ናይዚ ዕላማ ናይዚ ኣፕሊኬሽን ከነዳልዋ እንከለና፣ ህዝብና ዝተፈላለዩ ካብ ደቅና ዋላ ዓበይቲ ዝተፈላለዩ ከተማታት እናተላለና ኣብ ዝተፈላለዩ ከተማታት ዞባታት እናኸድና ንዑ ንላለዮ ነቲ ቦታታት ሃገርና ንዘዋወር ማለት እዩ። ብኡ ድማ እቲ ናይ መኪና ክእለትና ድማ ነዕቢ። ሕጂ ካብቲ ዝዓበየ ማሕንኾ ዝኸውን ብፍላይ ንዓበይቲ መኪና ክመሃሩ እንከለዉ እቲ ፊዚክስ ናይ መኪና ማለት ማርሻ ምእታው፣ ፍርሰይ ነገር ብጣዕሚ እዮም ዝሽገሩ። ነዚ ፍታሕ ንምዃን እዛ ኣፕሊኬሽን ተዳልያ ኣላ። ማለት ብምሉእ እንተን ኣብ ኣውቶስኮላ ትመሃረን ኣብዛ ጌም ተላሚድካየን ብምእታው ብምሉእ እንተን ዘለዋ ስቴፕስ ማለት እዩ፣ ኤስ ሸሞንተ ዝበሃላ ኣብዚ ጌም ብዝግባእ ብምፅራይ ናብ ፈተና ናብታ ሓቀኛ መኪና ንምኻድ ይሕግዝ። እዚ ሕጂ ከምዚ ንብሎ ዘለና ክዝርጋሕ እንከሎ እዚ ሲስተም ኣብ ዝተፈላለየ ፕላትፎርም ወይ ድማ እቲ ባይታ ይዝርጋሕ። ሓደ ካብኡ ኣብ ኣንድሮይድ እዩ። ኣብ ኣንድሮይድ ዝዝርጋሕ እዩ። ኣብ ኣይፎን ኣብ ኣይፎን ሞባይላት ክንዝርግሖ ኢና። ኣብ ላፕቶፕ ዝዝርጋሕ እዩ። ኮታስ ኩለን ተን ፕላትፎርምስ ዝበሃላ ናይ ጌም ክፀዓነን ዝከኣል ክፀዓን እዩ። ኤንድ እታ ዝዓበየት ኣድቫንቴጅ ወይ ድማ ንዓና ትሕግዘና ድማ ኣብ ፕሌይስቴሽን ዝፀዓን ብምዃኑ ማለት እዩ። ምስ ጆይስቲክ ኣተኣሳሲርካ ማርሻ ብምሉእ ዘለዎ ተን ናይ መኪና ባእታ ፅቡቅ ጌርና ክንሰርሓለን ንኽእል ብምዃንና ማለት እዩ። ስቴርሶ ምስ ማርሻ ነተኣሳስሮ፣ ብምሉአን ኣችላተረ፣ ማርሻ፣ ፍርሴን ብምሉአን ጌርና እታ መኪና ናይ ብሓቂ እታ ኣብ ሓቀኛ መኪና ኮይንካ ክትፍትና ትኽእል፣ በዛ ጌም ኢድካ ከተፀሪ ከም ትኽእል ጌርና ኣዳሊናዮ ኣለና ማለት እዩ። እዚ ሕጂ ካብቲ ብምሉእ እቲ ናይ ፊዚክስ ናይ መኪና ዝበሃል፣ እቲ ክንደይ ክትጠዊ ኣለካ፣ ክንደይ ብምሉእ እንተን ኣገደስቲ ዝበሃላ ናይ መኪና ከም ዓበይቲ ረቋሒታት ብምግባር ኣዳሊናዮ ኣለና። ክሳብ ሕጂ ከባቢ 40 ዝኾኑ ሌቨልስ ኣተኣታቲና ኣለና። ንቐፃሊ ድማ ገለ ብዝሕ ዝበለ ሌቨልስ ምስ ወሰኽና ኣላ ናብ ምዝርጋሕ ክትኸይድ እያ ማለት እዩ። ሕጂ ከምቲ ኢልናዮ ዝፀናሕና ናይዛ ጌም ካብቲ ዝበለፀ ዕላማታታ ወይ ድማ ረቋሒታት ዘለዋ ከተማታትና ተላሊ ምዃና እያ። ንሪኦ ከም ዘለና ከባቢ ክሪስታል እዩ እቲ ቦታ ዘሎ። ብኡ ጌርና ዝተፈላለዩ ቦታታት ካቴድራል ድዩ ገለ ክንኸይድ ከም ንኽእል ኣዳሊናዮ ኣለና። ብምቕፃል ድማ ኩለን ከተማታት ከረን፣ ተሰነይ፣ መንደፈራ፣ ባፅዕ፣ ኣክቹዋሊ ኣብ ወደብ ከም ትኸውን እውን ጌርናዮ ኣለና። ኣብዚ ወደባትና ክላለዮ ኣለዎ ሰብ። ዝተፈላለየ ተን ቦታታት ናይ ከተማታትና ዘለዋ ንምልላይ ዝዓለመ እዩ እቲ ስራሕ ናይዛ ሶፍትዌር ማለት እዩ። እቲ ናይ መኪና ጌም ክፃወቱ እንከሎ ልክዕ ከምቲ ፕሮፌሽናል ጌም ኣብ ደገ ንረኽቦ ኩሉ እተን ሓደ ሰብ ክፃወት እንከሎ ምስቲ ናይ ደገ ክመሳሰል ስለ ዘለዎ እኳ ደኣ ካብኡ ዝበልፅ ክንሰርሕ ኣለና። ሕጂ ብዝተኻእለ መጠን ናብ ከምኡ ደረጃ ኬድና ኣለና ንብል ማለት እዩ። ሽመይ ዮሃና ግርማ ይበሃል። ቤት ጽሕፈት ጠቕላላ ኦዲተር ከኣ እሰርሕ ማለት እዩ። እዛ ኣቕሪብናያ ዘለና ሎማዓንቲ ናይ ቆልዑት መምሃሪት ኮይና ትግርኛ፣ እንግሊሽ፣ ዓረብ ትምህር ማለት እዩ። ሕጂ እዚኣ እታ ሓሳብ ከም ፔፐር ኢና ኣብ ኮሌጅ ከለና ሓሳብ መጺኣትና ማለት እዩ። ቆልዑት ድማ ብተፈጥሮ ሞባይል ስለ ዝፈትዉ ከመይ ጌርካ ሞባይል ክሕዙ እንከለዉ ከመይ ገይሮም ክመሃሩ ከም ዘለዎም እያ እታ ሓሳብ መጺኣ ማለት እዩ። እዚ ኣፕሊኬሽን መጀመርታ ትግርኛን እንግሊሽን ዓረብን ትምህር ማለት እዩ። እዚ ክትምህር ከላ ብድምፂ እናገበረት እያ፣ በበጊዕ፣ ብቡምባ እናበለት እያ ትምህሮም ማለት እዩ። ሕጂ ብዚ መፂና በበጊዕ። በጊዕ። ሰ። ሰ። ሰዓት እናበለት ትምህሮም ማለት እዩ። ኣብዚ ካልኣይ ደረጃ ከዓ ከምኡ ማለት እዩ። ካልኣይ ደረጃ ከዓ ብቡምባ። ቡ። ቡን። ቡ። ቡን። ቢ። ቢ። ዊንቶ። እናበለት ትምህሮ ማለት እዩ። ኣብዚ ድማ ቃላት ትግርኛ ጽሒፎምላ ኣናብባ ከመይ ጌርካ ከም ዝንበብ ድማ ትምህሮም ማለት እዩ። ኣብ ሳልሳይ ደረጃ ተመጺና ድማ መርመራ ትህቦም ማለት እዩ። እቲ መርመራ ብደረጃታት እያ ትህቦም። ቀዳማይ ደረጃ እቶም ፈርስት ኣልፋቤት ናይ ትግርኛ ትምህሮም ማለት እዩ። ሰ፣ ደ፣ ቀ። ኣብ ካልኣይ ደረጃ ከዓ እቶም ወርድስ ማለት እዩ። የማን፣ ገመድ፣ ገመል፣ ጀበና፣ ለሚን። ኣብ ሳልሳይ ደረጃ ከዓ ኣጸሓሕፋ ማለት እዩ። ትግርኛ ጽሒፎምላ ጌም ትሕዘሎም ማለት እዩ። ኣብዚ ተመጺና ቁጽርታት ከዓ ከምኡ፣ ቁጽርታት ኣብዚ ዝምህሮ። ባዶ፣ ሓደ፣ ክልተ። ኣብዚ ድማ ኣሪትሜቲክ ኦፕሬሽን ትሰርሓሎም ማለት እዩ። ሓደ ተደመሮ ሓደ እናበለት ተምህሮ። ሓደ ተደመሮ ሰለስተ ይኸውን ኣርባዕተ። ልክዕ ድማ ከምኡ ከዓ ኣብ ኢንግሊሽ ከዓ ከምኡ መጀመርታ ትምህሮም ሪዲንግ ወርድስ ኣለዋ፣ ኩዊዝ ድማ ኣለዋ። ስኮር ድማ ትሕዘሎ ማለት እዩ፣ ነጥቢ ትሕዘሎ ማለት እዩ። ኣብዚ ተመጺና A, A, apple. ከምዚ እናገበረት ትምህሮ ማለት ብሌቨላት። ኣብ ሰከንድ ሌቨል ኣጸሓሕፋ ከመይ ገይሩ ኢንግሊሽ ክጽሕፍ ከሎ ብኣሮ እናገበረት ትምህሮም ማለት እዩ። ኣብዚ ተመጺና ኩዊዝ ኣለዋ። እዚ ኩዊዝ ድማ ልክዕ ከምቲ ናይ ትግርኛ ማለት እዩ፣ ትሓቶም ማለት እዩ። S, C. ኣብዚ ካልኣይ ሌቨል ከዓ ወርድስ ናይ ኢንግሊሽ ማለት እዩ። Door, orange, key. ሳልሳይ ሌቨል ከዓ ኣጸሓሕፋ ማለት እዩ። እዚ ኣፕል ኢላ ክትጽሕፈላ እያ። ኣብዚ ራይት ትገብረሎ ማለት ስኮር ከዓ ትሕዘሎም ኣላ ማለት እዩ። መወዳእትኡ ሽዑ ዓረብ ከዓ ልክዕ ከምኡ ይኸይድ ማለት እዩ። ኣብዚ መወዳእታ በብስማቶም ስኮር ትሕዘሎም ማለት እዩ፣ ነጥቢ። ኢንግሊሽ፣ ትግርኛ፣ ዓረብ፣ ቶታል ኢላ ኣብዚ ከዓ ገምጋም ትህቦም ማለት እዩ። መወዳእታ ስኮር ናብ ስድርኦም SMS ሜሴጅ ትሰድድ ማለት እዩ። እዚአን እተን ስኮር ደምፅወን ማለት እዩ። ኣብዚኣ ሽዑ ሰንድ ተይልካያ SMS ሜሴጅ ናብታ ናቶም ናይ ስድርኦም ቴሌፎን ድማ ናብኣ ድማ SMS ሜሴጅ ትሰድድ ማለት እዩ። መጀመርታ፣ ስመይ ፊልሞን ኪሮስ ይበሃል። ዝመጻእኩሉ ካብ ዞባ ማእከል ማለት እዩ። ሒዝያ መጽየ ዘለኹ ሎሚ ወይ ሰኒዐያ ዘለኹ ስራሕ ማለት እዩ። እዛ ንሪኣ ዘለና ናይ ቀደም ናይ ዲስክቶፕ ሞኒተር ወይ ድማ ዲስፕለይ ዝነበረ እዩ። ሕጂ ኣብዚ ሕጂ እዋን እንተሪእናዮ እዚ መሳርሒ እዚ ካብ ስራሕ ወጻኢ እናኾነ እዩ ዝመጽእ ዘሎ። ኣብ መብዛሕትኡ ገዛ እንተሪእናዮ እዚ ከምዚ ዓይነት ንብረት ሕጂ ኣብ መብዛሕትኡ ተጸጊዑ ወይ ተጓሒፉ እዩ ዝጸንሓካ። ስለዚ እዛ መሳርሒ እዚኣ ግን ብምንታይ ነገር እየ ወይ ንምንታይ እየ ክቕይራ ኢለ ተበጊሰ፣ ልክዕ ከም ቴሌቪዥን ኣብ ገዛና ግን በዛ ንእሽተይ ንሪኣ ዘለና ዲስፕለይ ጌርናስ ቲቪ ከም ንርኢ ገይረ ኣዳልያ ኣለኹ ማለት እዩ። እዚኣ ንሪኣ ዘለና መሳርሒ ከም እትሪኣ ዘለኻ ናይ ቀደም ዲስፕለይ ወይ ድማ ሞኒተር ኮይኑ ኣብዚ ሕጂ እዋን ግን በዚ ንሪኦ ዘለና ብክልተ ጎኒ ናይ መእተዊ ምስ ድሽ ዘራኽብ ናይ LM ላይንን በዚ እውን ተወሳኺ ናይ USB ዲቫይስ ወይ ድማ ከምዚ ንሪኦ ዘለና ፍላሽ ዘእቱ ቦታ ኣለዋ ማለት እዩ። ከም ንሪኦ ዘለና ፍላሽ ዘእቱ ቦታ ኣለዋ። በዚ ከዓ እቲ ናይ LMP ወይ ድማ ካብ ድሽ ዝመፅእ ገመድ ዘእቱ ቦታ ኣለና ማለት እዩ። ሕጂ እዚኣ ንሪኣ ዘለና መሳርሒ ቶታሊ ካብ ዲስፕለይ ናይ ሞኒተር ናብ ምንታይ እያ ተቐይራ ዘላ ተኢልና ናብ ናይ ቲቪ፣ ከም ቲቪ ክንጥቀመላ እንኽእል መሳርሒ ኢና ቀይርናያ ዘለና ማለት እዩ ኣብዚ ሕጂ እዋን። ሕጂ እዚኣ ሓንቲ ምልእቲ ቲቪ ኮይና ብዘይ ዝኾነ ይኹን ጸገም ብዝኾነ ይኹን ሪሞት ከዓ ክንእዝዛ ንኽእል ማለት እዩ። እዛ ሪሞት ጌርና ከዓ ነዛ ንሪኣ ዘለና ዲስፕለይ ዝደለናዮ ቻነል ከዓ ክንርኢ ንኽእል ማለት እዩ። ሕጂ ከም ተወሳኺ እንታይ እያ ዘላ እዚኣ ተኢልና ካብተን ካልኦት ቴሌቪዥን ደኣ ብምንታይ እያ ትፍለ እንተኢልና ድማ እዛ ንሪኣ ዘለና ኩሉ እቲ ንብረት ኣትዩ ኣብ ስራሕ ውዒላ ወይ እውን ተሰሪሓስ ብ700 ናቕፋ ኢና ንሸጣ ዘለና። ምክንያቱ ተሪእናያ 700 ናቕፋስ ሎሚ እንታይ እያ? እዛ ንሪኣ ዘለና ቲቪ ግን ብ700 ናቕፋ ከም ትሽየጥ ጌርናያ ኣለና ማለት እዩ። ሓራይ፣ እዚኣ ንሪኣ ዘለና ሕጂ እቲ ናይ ኢንፑት ዝበሃል HDMI ይኹን AV ላይን የብላን። ብድሕሪኣ ኩሉ ነገር ኣብ ውሽጣ እዩ ተገጢሙ ዘሎ። ኣብ መጻኢ ግን AV ላይን ይኹን እቲ HDMI ኢንፑት ንብሎ ዘለና ጌርና ኣብ ዕዳጋ ከነውርዳ ከምኡ ሓሳብ ኣለና ማለት እዩ። እዚ ከምዚ ንሪኦ ዘለና ጌርና ድማ ዝተፈላለየ ቻነል ይኹን ቪድዮታት በዛ ንሪኣ ዘለና ናይ ቀደም ሞኒተር ኢልናያ ዘለና ክንጥቀምን ክንዕዘብን ንኽእል ማለት እዩ። ዝኸበርኩም ተኸታተልቲ መደባት ቴክ ኢንሳይት ኤርትራ፣ ኣብ መንጎ ናይቲ ንሰርሖ ዘለና ስርሓት ናብ ቁሸት ዞባ ዓንሰባ መጺና ናይ ምሳሕ መደብ ጌርና ኣለና ምስዞም ኣባላተይ። ሕጂ ምሳይ ዘሎ ድማ ካብ ዞባ ዓንሰባ ደላ ሬስቶራንት እያ። ይባ ምን እግል ልብላዕ? በልዑ አደም አለ መስለከ፣ እንሰር ሸየት አለነ ቢበል ቃመት ማዳን ብልሕነ ያኒ። ማዳን አባግዕ ስገ ሕውት። ወእንደ ቃመደ ለልትበላዕ። ካሊእ ከማን ሀላና መገልገል ገለ እምብሊ ኦውጋ ስጋ ፋልሕ ማይ ለልበሃል ያል ሀላ ግና ከሙንየት እምብሊ ያኔ በትግረና ያኔ ከሙንየት ልበሃል ሀላ ግና ዓሳ ሀላና ዓሳ ሞፋ ወይ ዓሳ ናይ ተንዱር ዓሳ ሀላና ዓይነ በዓይናቱ። ካሊእ ኩሉ እንጌራ ቀጫ እንገብር ያኔ ቀጫ ናይ ከደም መዲን ዲብ ንዋይ እንወድየ ለዐልና። ከላስ እግል ንጊስ፣ ንጊስ ንብላዕ። እተው፣ እተው። እምበኣርከስ እዚ ክትከታተልዎ ዝጸናሕኩም መብዛሕትኡ ኣብ ኤሌክትሮኒክስን ኮምፒውተርን ዘተኮረ ናይ ኮምፒውተር ኣፕሊኬሽናት፣ ናይ ምስ AI ዝተኣሳሰር ኣፕሊኬሽናት ኢና ክንከታተል ጸኒሕና። ስዒቡ ድማ ምስ ኤሌክትሪካልን ሜካኒካልን ዝኸይድ መጎጎ ካበይ ናበይ ትመጽእ ኣላ፣ ካልእ ዓበይቲ ዝበሃል ማሽነሪታት፣ ናይ ደርሁ መፋረዪ፣ ናይ ጨቓዊት መፋረዪ ዝርከቦም ኣዝዮም መሰጥቲ ሰሓብቲ፣ ልዕሊ ኩሉ ድማ ውዱኣት ዝበሃሉ ስራሓት ዝቐርበሉ ግዜ ክህልወና። ደጊመ ሕጂ እውን ንሕና ናብ ምሳሕና፣ ንስኹም እውን ምስተን ተሪፈን ዘለዋ ናይ ምህዞን ሰንዓን መደባት ገድፈኩም እየ። ሰናይ ምክትታል። መጀመርያ ሽመይ ተስፋኣለም በየነ እበሃል። ስርሓት ኣቕሪበ ዘለኹ ብዕንጨይቲ ዝሰርሕ ፎርኖ ኮይና፣ መጀመርታ ብዕንጨይቲ ናብዚ ዕንጨይቲ ነእትወሉ ማለት እዩ። ቁሩብ ኣብዚኣ ሻሂ ክንስኽተላ ንኽእል ማለት እዩ። ጸብሒ ወይ ሻሂ ኣብዚኣ ንስኽትት። ምስ ፈልሐ፣ ፈሊሑ ምስ ወደአ ድማ እቲ ናቱ ተረፍ ፈሓም ድማ በዚ ይመሓላለፍ ኣሎ ማለት እዩ። ዕፉን፣ ኣብዚ ኸዓ ዕፉን ወይን ድማ ዓሳ፣ ፒሳ፣ ዝኾነ ነገራት ክንጠብሰሉ ንኽእል ማለት እዩ። ጠቢስና ምስ ወዳና ከምዚኣ ጌርና ንኸድና። ፍርቂ ሰዓት ምስ ኮነ ድማ ዝኾነ ተረፍ እቲ ዕንጨይቲ ናብ ፈሓም ምስ ተቐየረ መውፅኢ ኣለዎ ማለት እዩ። በዚ ኸዓ ናይ መውፅኢ ኣለና። በዚ ኸዓ ናይ ትኪ መውፅኢ። እዚኣ ንሪኣ ዘለና ቸርኬ ናይ መኪና ኮይና ዝተጓሓፈ ኣቕሪብና ኣለና ኣብዚ ስርሓት ማለት እዩ። ናይ ጋዝ፣ ክልቲኡ ጋዝ ዝተጓሓፈ ባዕለይ ዝሓሰብኮ ነገራት ድማ ኣብዚ ኣኪበ ክጥቀመላ ፈቲነ ማለት እዩ። እዚኣ ንሪኣ ዘለና ጸብሒ ወይ ሻሂን ድማ ክንስኽተላ ንኽእል ማለት እዩ። ዝኾነ ነገራት ከዓ እዚኣ ሽዑ ወዲና ምስ ወዳና ኣብዚኣ ከዓ ጣውላ መምተሪት ማለት እዩ። መመቲርና ናብዚ ነእቱ። ምስ ወዳና ድማ ክንጠብሰላ እንተ ደኣ ተደሊና ከምዚኣ ጌርና ከዓ ክንጠብሰላ ንኽእል ማለት እዩ። ዝኾነ ነገር የቐንየልና። ሰላም፣ መጀመርታ ስመይ እምባየ መሓሪ ይበሃል። እዚ ምሳይ ዘሎ ሓወይ ከኣ እሰይ መሓሪ ይበሃል። ክልቴና ጌርና ሰሪሕናዮ ዘለና፣ ሒዝናዮ ቀሪብና ዘለና ኢንኩቤተርን ሰፈ ደርሁን ማለት እዩ። እዚኣ ኢንኩቤተር ድሕሪ ክንጅምር ኮይና ኩሉ ነገር ኣውቶማቲካሊ ኮይኑ ንሕና ንገበላ ነገር የለ ማለት እዩ። 24 ሰዓት ድሕሪ ኤሌክትሪክ ሂብናያ፣ ንመዓልቲ ከዓ ሓንሳብ ድሕሪ ማይ መሊእናያ፣ ኩሉ ነገር ኣውቶማቲካሊ እዩ ይኸውን ማለት እዩ። ኩሉ ነገር ከዓ ሰንሰር በዛ ኣብዚ ዘሎ ጌርና ክንቆጻጸሮ ንኽእል ማለት እዩ። ኩሉ ካባና ዝድለ ነገር ሲ የለ ማለት እዩ። ኣስታት 500 እንቋቑሖ ከዓ ትሕዘልና ትኽእል። ኩሉ ነገር ብተግባር ተፈቲኑ ኣስታት 69 ፐርሰንት ተጫጭሕልና ማለት እዩ። ኣብዚ ሕጂ ግዜ በጺሕዎ ዘሎ ቴክኖሎጂ ከዓ ካብ 70 ስጋብ 75 ፐርሰንት ድሕሪ ሂብካ እኹል እዩ ዝበሃል። ንሕና ከዓ እቲ በጺሕዎ ዘሎ ቴክኖሎጂ ከዓ ረኺብናዮ ኣለና ማለት እዩ። ብተግባር ተፈቲኑ ኣስታት 69 ፐርሰንት ተገይሩ ማለት እዩ። እቲ ኤሌክትሪክ ተህልኾ ዓቕሚ ከዓ 400 ዋት ከዓ ተህልኽ ማለት እዩ። ኩሉ ነገር ኣውቶማቲካሊ ኮይኑ ኩሉ ተርምስ ባዕላ ትገብረና፣ ሂሚዲቲ ባዕላ ትቆጻጸረና፣ ረስኒ ባዕላ ትቆጻጸረና ማለት እዩ። ድሕሪ 21 መዓልቲ ከዓ ሽዑ ይጫጭሓና ማለት እዩ። ንሕና ንገብሮ ነገር ኣብ ካባና ዝድለ ነገር የለን ማለት እዩ። 24 ሰዓት ድሕሪ ኤሌክትሪክ ሂብናያ፣ ንመዓልቲ ሓንሳብ ማይ ድሕሪ መሊእናያ፣ ኩሉ ነገር ባዕላ ትገብረልና ማለት እዩ። ኩሉ ንሕና ንገብሮ ነገር የለን ማለት እዩ። ብድሕሪኡ ዝመጽእ ከዓ ቅድሚ ሕጂ ዝነበረ ሰለስተ ስቴፕ ይሰግር ነይሩ ናይ ሓንቲ ደርሆ መስርሕ። ሕጂ ግን ኣብ ክልተ ስቴፕሲ ኩሉ ክዕጾ ክኢሉ ኣሎ ማለት እዩ። ካብዚኣ ኣጫጭሕካ ምስ ኣውጻእካያ ናብዚኣ ብሩደር ምስ ኣስገርካያ ኩሉ ህይወታት ኣብዚ ኣሎ ማለት እዩ። ሓንሳብ ካብዚኣ ኢንኩቤተር ምስ ኣውጻእናያ ሽዑ ናብዚ ይሰግር ማለት እዩ። ናይዚኣ ሰፈ ደርሆ ከዓ ሓወይ ክገልጸልኩም። ሽመይ እሰይ መሓሪ ይበሃል። ዕድመ 18፣ ተማሃራይ 12 ክፍሊ። ኣብዚኣ ኢንኩቤተር ከምዚ ክገልጾ ዝጸንሐ ክሳብ 500 እንቋቑሖ ክትሕዘልና ትኽእል ኮይና፣ ከምቲ ሌተስት ቴክኖሎጂ ድማ ምስቲ ዕቤት ናይቲ እንቋቑሖን ናይቲ ደረጃ በጺሕዎ ዘሎን ዓሌት፣ ክሳብ ኣርባዕተ ዓሌት ኣዕዋፍ ከተጫጭሓልና ትኽእል ኮይና፣ ኩሉ ኣውቶማቲካሊ እቲ ተበጺሑ ዘሎ ቴክኖሎጂ ኸኣ ምስቲ ዕቤት ናይቲ እንቋቑሖ ዝኸይድ ቴምፕሬቸር፣ ሂዩሚዲቲ፣ ተርኒንግ ታይም ኤንድ ኤክስቼንጅ ኦፍ ጋስ ዝበሃል እዘን ኣርባዕተ ፋክተርስ ኩሉ ባዕላ እያ ትገብሮ ማለት እዩ። ሓደ ፊክስድ ቴምፕሬቸር ዘይኮነስ ምስቲ ዕቤት ናይቲ እንቋቑሖ ዝኸይድ ቴምፕሬቸር እያ ትበና። እዚ ኸኣ ሃቺንግ ሬት ናይቲ የእቲናላ ዘለና እንቋቑሖ ንኽዓቢ ይሕግዘና። ከም ኣማራጺ ኸኣ፣ ዝኾነ ኤሌክትሪክ ዘይብሉ ቦታታት ወላ ኤሌክትሪክ ኣብ ዘቋርጸሉ ቦታታት ብቐሊሉ ድሕሪ ሰለስተ ስቴፕ ዝበጻሕናዮ ደረጃ፣ ድሕሪ ናይ 2 ዓመት መጽናዕቲ ኣብዚ በጺሓቶ ዘላ ደረጃ ኣሎ። ክሳብ 0.4 ኪሎዋት ወሪዱ ኣሎ። ናይ መጻኢ ዕላማና ፈተነ ዘሎ ድማ ካብ 0.15 ክሳብ 0.2 ኪሎዋት ናብ ምውራድ ንፍትን ኣለና ማለት እዩ። ድሮ ኣብ ምዝዛም ንርከብ። ድሕሪኡ ዝመጽእ ጉዳይ ብሩዲንግ ሲስተም እዩ፣ ናይ ምዕኳኽ ንብሎ። እዚ ናይ ምዕኳኽ ግዜ፣ ኣብ ቅድሚ ሕጂ ዝነበረ ኣሰራርሓ ብጣዕሚ ኣሸጋሪ፣ ክሳራታት ዝበዝሖ ስራሕ እዩ ነይሩ። ነዚ ሽግርን ክሳራን ንምጉዳል ድማ ኣብዚኣ ኬጂንግ ሲስተም ዝበሃል ሰፈር ኣዳሊና፣ ኣዝየ ብሩደር ንጥቀመላ፣ ከም ሰፈረን እውን ንጥቀመላ ማለት እዩ። ኣብዚኣ ክሳብ ሓደ ወርሒ፣ ካብ 3 ሰሙን ክሳብ ሓደ ወርሒ ዝበጽሕ ግዜ ኣብዚኣ ይኾና እሞ እተን ጨቓዊት ድሕሪ ቁሪ ክጻወራ ምስ ጀመራ ኩሉ ኣውቶማቲካሊ ቴምፕሬቸር ኮንትሮለር ኣለዋ፣ ባዕላ ትውልዖ ተጥፍኦ። ኤጌን ናይቲ ላይት ኢንተንሲቲ ዝበሃል ምስ ናይ ኦቫሪ ዲቨሎፕመንት ዝተሓሓዝ ናይ ብርሃን ድማ ኩሉ ባዕላ ትቆጻጸሮ ማለት እዩ። ድሕሪ እዚኣ ናብዚ ኢና ንሰግር። ኣብዚ እቲ ሰፈረን ድሕሪ ሓደ ወርሒ ናብዚ ይሰግራ እሞ ሰፈረን ኣብዚ ኸውን ማለት እዩ። መውዓሊኤን መመገቢኤን በዚ ሓደ ሳይድ ኣለዎን፣ ማይ መስተይ በቲ ሓደ ሳይድ፣ ኤጌን ቀልቀለን ድማ በዚ ስሒብና ነጽርየለን እሞ 6 ወርሒ ገይረን ፍርያምነት ዝጀመራ ድማ እዚ ብሩዲንግ ሲስተም ኢልና ንጥቀመሉ ዝነበርና ሳንዱቕ ክጓሓፍ ዘይኮነስ ኤጌን ከም መውለዲኤን ኩሉ ሻዕ ደርሆ ክትወልድ ድሕር ኮይና ፕራይቨሲ ነገር ትደልያ። ነዚ ፕራይቨሲ ንምምላእ ኸኣ ኣብዚ ከምዚ ጽልምት ጌርና ዝኾኑ ሶፍት ማቴሪያልስ ከም በዓል ሓሰር ወይ ርሺ ገለ ጌርና ኸኣ ኣብዚ ከም መውለዲኤን ንጥቀመለን እሞ፣ ዝኾነ ሰብ ድማ ወላ ሰራሕተኛ ይኹን ገለ ኣብ ካንቸሉኡ ገይሩ፣ ሕጽረት ገዛ ዝነበረ ኣብ ካንቸሉኡ ገይሩ ናይ ንግሆ ስራሕ ክኸይድ ከሎ መግበን ማይን ሂብዎ እንተኸይዱ ፋዱስ ተፈዲሱ እንቋቑሖን ኣርዩ ኣብዚ ከባቢ ካብ 80 ክሳብ 100 ደርሁ ከራብሕ ይኽእል እዩ ማለት እዩ። ከም ተወሳኺ ስራሕ ኣብ ርእሲ እቲ ስርሑ። ካልኣይ፣ ከምዚ ሕጂ ዝስራሕ ዘሎ ኬጂንግ ሲስተም ናይ እኹላት ደርሁ ጥራይ ዘይኮነ፣ እተን እኹላት ደርሁ ካበይ ይምጻኣ ዝብል ሓሳብ ኢንኩቤተር ሰሪሕና፣ ኣዝየ ብሩደር ተጠቂምናላ፣ መሊስና ድማ ፍርያም ጀሚረን ከም ኬጅ ንጥቀመላ እውን ኣለና። ኣብዚኣ ኬጅ ጥራይሲ ከባቢ ክልተ ረብሓ ኣለና ማለት እዩ። ሕጂ ከምዚ ኣብዚ ቪድዮ ትርእይዎ ዘለኹም ኩሉ ነገር ቅድሚ 5 ዓመት፣ ኣስታት ቅድሚ 5 ዓመት ዝጀመርናዮ መጽናዕቲ ከምዚ ትርእይዎ ዘለኹም ኣብዚ ቪድዮ ሕጂ ኣስታት 30 እንቋቑሖ ትሕዘልና ነይራ። ብድሕሪኡ ግን እቲ ኩሉ ነገር ከኣ ማኑዋል ነይሩ ማለት እዩ። ኩሉ ነገር ባዕልና ጌርና ኣስታት ትወስዶ ዝነበረት ዓቕሚ ኤሌክትሪክ ከኣ ኣስታት 1500 ዋት ትወስድ ነይራ። ብድሕሪኡ ከኣ ብምዕባለ ከኣ ማዕቢላ ናብ 200 እንቋቑሖ ትሕዘልና ኮይና ማለት እዩ። ኩሉ ነገር ከኣ ማኑዋል ነይሩ። ኣስታት 1000 ዋት ከኣ ትወስደልና ዓቕሚ ክኢላ ማለት እዩ። ብድሕሪኡ ከኣ ቀጺላ ቀጺላ ከኣ ናብ ኣስታት 1000 ዋት ከሎ ግን ኩሉ ነገር ማኑዋል ጌርና ተርንስ ታይም ጥራይ ማኑዋል ነይሩ ማለት እዩ። ኩሉ ነገር ከኣ 200 ከኣ እንቋቑሖ ትሕዘልና ነይራ ማለት እዩ። ቀጺሉ ከኣ ኣስታት 400 ዋት ትወስደልና ክኢላ ኣብዚ ሕጂ በጺሓቶ ዘላ ማለት እዩ። ኩሉ ነገር ተርንስ ታይምን ኩሉ ነገር ባዕላ ትቆጻጸረና ክኢላ ማለት እዩ። ንሕና ንገብሮ ነገር የብልና። ማይን 24 ሰዓትን ድሕሪ ኤሌክትሪክ ሂብናያ ከኣ ኩሉ ነገር ከም ትገብር ኮይና ማለት እዩ። ኣስታት 500 እንቋቑሖ ከኣ ክትሕዘልና ዓቕሚ ክኢላ ማለት እዩ። ልክዕ ኣብዚ ሕጂ በጺሕዎ ዘሎ ቴክኖሎጂ ከኣ ልክዕ ኣብኡ ከኣ በጺሕና ኣለና ማለት እዩ። እታ ናይ ቀጻሊ መደብና ዘሎ፣ ንሕና ኣብ ኤሌክትሪክን ኣብ ናይ ስራሓት ሓጺን ንነጥፍ ከም ምዃንና፣ እቲ ቀዳምነት ሂብና ንሰርዖ ነዘን ሰሪሕናየን ዘለና ማሽናት ኣፍሪኻ ናብ ህዝቢ ምውራድ እዩ። ከም ተወሳኺ ድማ ኣብቲ ናይ ሕርሻ ዝነጥፉ ፋሚሊ እውን ስለ ዘለዉና፣ ንዖም እውን ከም መበገሲ ካብ እንቋቑሖ ተበጊስካስ ከመይ ጌርካ ናይ ደርሁ ምፍራይ ካምፓኒ ትኸፍት ዝብል ሓሳብ ከዓ ንሰርሓሉ ኣለና። ላይሰንስ እውን ጀሚርና ኣለና ማለት እዩ። ኦኬ፣ ስመይ ዘካርያስ በይን ይበሃል። ኣብ ምምሕዳር ገዛ ባንዳ ይነብር። ኣብ ኣስመራ ተወሊደ ዓብየ። ኣብ ትምህርቲ ብዝኣኸልኩሉ ግዜ ከዓ ኣብ ኣስመራ ኣብ ዝተፈላለየ ቤት ትምህርትታት ስጋብ ሻሙናይ ክፍሊ በፂሐ ማለት እዩ። እዚ ኣብ ግዜ ሃይለ ስላሴ ምዃኑ እዩ። ኣጋጣሚ ኮይኑ ምስቲ ዝነበረ ናይ ዕግርግር ኩነታት ንስድራይ ብዙሕ ሽግር ምስ ገጠሞም ምስ ስድራ ሓቢርና ንደገ ክንስደድ ተገዲድና ማለት እዩ። ዓድና ገዲፍና ስጋብ ሱዳን ተሰዲደ ማለት እዩ ምስ ስድራ። ካብኡ እቲ ስደት ምቕፃል ኮይኑ ስጋብ ጀርመን በፂሐ ማለት እዩ። ኣብ ጀርመን ኣብ ሓደ ትካል ናይ ፅርበት ሓፂን ከም ቶርኒቶሮ ኮይነ ስራሕ ጀሚረ። ኤሪትራ ነፃ ምስ ወፀት ከዓ ከም ኩሉ ኤሪትራዊ እቲ ኣብቲ ዓዲ ዝግበር ነገር እንዳረኣኻ ስለ ትዓቢ ንዓድኻ እንታይ ክትገብር ትኽእል ገለ ኢኻ ትሓስብ። ብኡ ከዓ እቲ ናይ ፅርበት ሓፂን ጥራሕ ዘይኮነ ኣብ ሱዳን ዘማዕበልክዎ ናይ ማሽናት ምስራሕ ክእለት ስለ ዝነበረኒ ኣብ ዓደይ ንነብሰይን ንሃገረይን ንምዃን ንዓደይ ጠቕሊለ መፅየ ማለት እዩ። ምስቶም መጀመርታ ተመልሱ ካብ ጀርመን እየ። ኣብዚ መፅየ ከዓ ትካል መስሪተ ኣብዚ ናይ ማሽናት ምስራሕ ይነጥፍ ኣለኹ ማለት እዩ። ሕጂ ካብተን ዝሰራሕክወን ማሽናት ዝተፈላለዩ ዓይነት ማሽናት ኣብ ዝተፈላለየ እዋን ዝሰራሕክወን ናይ ፈለኛሞ ኮምቢናቶ ማሽን፣ ናይ ፈለኛሞ ሴጋ ናስትሮ ጉንዲ ትቆርፅ፣ ጨደድቲ ማርሞ፣ ፕሬሳታት ናይ ፈለኛሞ ብዙሕ ዓይነት ማሽናት እየ ሰሪሐ ዘለኹ ስጋብ ሕጂ። ኣብ ትካላት ናይ ግልን ናይ መንግስትን ከዓ ኣብ ስራሕ ኣለዋ። ንኣብነት ኣብ ጉርጉሱም ሓንቲ ዓባይ ማሽን ሃብቲ ዓሳ ዓፅሚ ትጥሕን ማሽን ሰሪሐ ኣለኹ። ኣብ ጉርጉሱም ተተኺላ ኣላ። እዚኣ ከዓ ከም እትሪእዋ ዘለኹም ናይ ዕፉን ትጨጨፍ ማሽን ከዓ ሎም ዓመት ሒዘ ቀሪበ ኣለኹ። ዝተፈላለየ ዓይነት መኸቴ ክሰርሕ ፀኒሐ። ንኣብነት ዓሚ ሒዘያ ቀሪበ ዝነበርኩ ናይ ስገም ስርናይ ተኽይድ ማሽን እያ። ክንድኣ ትኸውን፣ ክንድዛ ሕጂ ቀሪበያ ዘለኹ ትኸውን ኮይና ስገም ስርናይ ማሽላ ተኽይድ። እዚኣ ከዓ ሕጂ ስፔሻሊ ነቶም ሓረስቶትና ስጋብ ሕጂ ናይ ዕፉን ብጣዕሚ እዮም ክሽገሩ ፀኒሖም። ብኢድ ምጭጫፍ ወይ ከዓ ብበትሪ ጌርካ እንዳሃረምካ ምጭጫፍ እዩ ፀኒሑ። ሕጂ ንዖም ትኸውን ኢለ እዚኣ ሰሪሐያ ማለት እዩ። ሎም ዓመት ዝሰራሕኳያ ብጣዕሚ ከዓ ውፅኢታዊት ኮይና ከም እትሪእዋ ዘለኹም ኣብ ቪድዮ ክትሪእዋ ኢኹም። ፈቲነያ ስጋብ 10 ኩንታል ኣብ ሰዓት ዕፉን ትጨጭፍ እሞ ከዓ ኣብ ሱማ ዝተርፍ ነገር የለን። ኩለን ዝወፃ ኣብ ርእሲኡ ከዓ ብ1 ሊትሮ ናፍታ እያ እዚ ኩሉ ተካይዶ ማለት እዩ። 10 ኩንታል ብ1 ሊትሮ ናፍታስ ብጣዕሚ ውፅኢታዊ ናይ ብሓቂ ኣብ ሱማ ዝተርፍ የለን። ከም ዝብለኩም ዘሎ ከዓ ዋላ ንዘርኢ እንተኾነ ከይሰበረ ስለ ተውፅኦ ብጣዕሚ እዩ ሓጋዚ። ከም እትሪእዋ ዘለኹም ተሳሒባ እያ ትኸይድ። ዋጋ እውን ተመጣጣኒ ዋጋ እዩ ዘለዋ። ስለዚ ሓረስቶትና ክጥቀሙላ በዚ ኣጋጣሚ ክላቦ ይደሊ። ዋላ እቲ ዓቕምታት ታሽሙ ተቢሉ ዋላ ብዓዲ ደረጃ እውን ክትውነን ስለ ትኽእል ብሓንቲ ዓዲ እንድሕር ደኣ ተገዚኣስ ነታ ዓድን ንኸባቢኣን ክትከውን ትኽእል እያ። ንምንታይ? ብብዝሒ ስለ ትገብር ስጋብ 80 ኩንታል ኣብ መዓልቲ ክትገብር ትኽእል እያ። ብዛዕባ ፅገናኣ ወይ ከዓ ስፔር ፓርት ዝምልከት ከዓ ባዕለይ ስለ ዝሰራሕኳ ፀገም ዝበሃል የለን። እቲ ዘድልያ ነገር ባዕለይ ከማልእ እኽእል እየ። ኣብ ርእሲኡ ከዓ ዋላ እንድሕር ደኣ ተሸይጣሲ ናይ 6 ወርሒ ዋሕስነት ኣለዋ ማለት እዩ። ስለዚ እዚ እቲ ብልጫ ከዓ እቲ ንሕና ንገብሮ ማሽናት ተሓታትነት ዘለዎ ስለ ዝኾነ ማለትሲ እቲ ሰብ ወሲድዋ እንድሕር ደኣ ዝኾነ ነገር ኣጋጢሞስ እታ ውሕስነት ስለ ዘላ ኣብ ዝኾነ ግዜ መፂና ክንዕርየሉ ወይ ስፔር ፓርት ክነቕርበሉ ፅገና ክነካይደሉ ንኽእል ኢና። ዋጋ 140 እያ ትበፅሕ። እቲ 30 ሽሕ ናይታ ሞተረ ገጢመላ ዘለኹ እዩ። ንሳ ግን 110 ትበፅሕ ማለት እዩ። ሕጂ ዋላ ብደይ ሞተር እውን ክትሰርሕ ትኽእል እያ። ንምንታይ? ብPTO ከም ትሰርሕ ገይረ ኣለኹ፣ ምስ ትራክተር ተዋሲባ ማለት እዩ። እንድሕር ትራክተር ዘለዎ ሰብ ኮይኑሲ ናይ ግድን ኣይኮነን 140 ክኸፍል፣ 110 ከፊሉ ብትራክተር ምስ ትራክተር ኣዋሲቡ ክሰርሓላ ይኽእል እዩ ማለት እዩ። መጀመርያ ሽመይ ራሄል ዘካርያስ ይበሃል። ሕጂ ሒዝናዮ ቀሪብና ኣለና ብትካል መልክዕ፣ ትካል መጎጎ ራሄል ዘካርያስ ኮይኑ፣ ሕጂ ሒዝናዮ ቀሪብና ዘለና ከኣ እዚ መጎጎ ደሓነት ኮይኑ ሰለስተ መጎጎ ስኒ ብሓደ እቶን ማለት እዩ። ብሓደ እቶን ሰለስተ መጎጎ ብሓደ እቶን። ቅድሚ ሕጂ ግን ኣብ 2009 ሸሊምናላ ነበርና። እዚኣ ሓንቲ እታ ኣዴታት ዝሰርሓ ተንቀሳቓሲት ኮይና ቀሪባ ነይራ ማለት እዩ። ብድሕሪኡ እዚኣ ነይራ 2014 እታ ኮምፕሊት ናይ ባህልና እቶን ንሳ ልክዕ ተንቀሳቓሲት እያ። እቲ ትሕዝቶ ናይ ኣድሓነት ግን ኣብ ቦትኡ ኣሎ ማለት እዩ። ሕጂ ከምኡ እሱ ምስ ረኣዩ ብዙሓት ሰባት ናይ እንጀራ ዝሸጡ ደዳልዋ ቤት መግብታት ኣለዉ። ንኻልእ ንብዙሕ ነገራት ዝደልዩ ግን ኣብ ሓንቲ እቶን ልክዕ ኣብዛ ናይ እዚኣ ሰለስተ መጎጎ ደሊና፣ ክልተ መጎጎ ደሊና ዝብሉ ብዙሓት እዮም። ሕጂ ከምኡ ክንገብር ጸኒሕና። ከምኡ ክንገብር ከለና ግን ነዚኣ ናታ እቶን፣ ነዚኣ ናታ እቶን፣ ነዚኣ ናታ እቶን እዩ ነይሩ። ሕጂ ብመጽናዕቲ ከም ዝበጻሕናዮ ግን ብሓንቲ እቶን ጌርናስ ናብ ሰለስቲኡ ፋሕ ክብል ዝኽእል ሲስተም ኣጽኒዕና ምስ ፈተናዮ ውጽኢታዊ ኮይኑ ምስ ረኸብናዮ ኸኣ ንህዝቢ ነቕርቦ ኣለና ማለት እዩ። ሕጂ እቲ ንሰለስቲኡ ነጥፍኦ ዝነበልና ሃልኪ ከማን ተጠርኒፉስ ዳርጋ ናይ ሓደን ፈረቓን እቶን እያ ሕጂ ንሰለስቲኤን ፋሕ ተብለለን ዘላ። ኣብ መጀመርያ እዚኣ ሰብ ሕቶ ይኾነ እዩ። ኣብዚ እንድሕር ተኣጒዱስ ነዚኣ ኸ ኣይብርትዓን ዶ ይብል። ከም ባህርያዊ ኣብ ሓደ ኢና ንኣጉዶ እቲ ሓዊ። ከይተሓቋቆፈስ ኣይናኸሰልናን እዩ። ከምኡ ክናኸስ ከሎ እዩ ነዚኣ ቀዲሙ ደርስና። መጀመርያ ነዚኣ ንጥቀመላ ሓደ ክልተ ጣይታ ዝኸውን። ምኽንያቱ ከይትቕርጽጸና ኢና ንብል። ድሕሪኡ ምስ ጓሃረ ግን ብፍላይ ኩቦ እንዲና ሕጂ እቲ ቀሊል ክንረኽቦ ንኽእል። ኩቦ ጓሃሪ ምስ ኮነ ፋሕ ምስ ኣበልካዮ ሓዊ ኩሉ ግዜ ናብ ከፋት እዩ ድኸይድ። ናብኡ ከምዚ ኢሉ ምስ ኣጸጋዕናዮ ፋሕ ምስ ኣበልናዮ ናብ ሰለስቲኡ ማዕረ ሙቐት ይድበና። ማዕረ ምስ ሃበና ንሰለስቲኡ ማዕረ ምስ ሰንከትና ሽዑ ብቑዕ ጽቡቕ ጣይታ እዩ ደውጽእ። ሕጂ ናይ ሎሚ ዓመት ምህዞ ኢድና ክንብላ ዋላ ምስናዕ ጌርናየን ዘለና እዚኣተን ማለተን ኣደ ስለ ዝኾንኩ ኣብ ናይ ኣዴታት ለውጢ ጥራሕ እየ ዝሰርሕ። ብቐረባ ንዓይ ስለ ዝጸልወኒ ማለት እዩ። ካልኣይቲ ኸኣ እዚኣ መቑሎ ኣላትና። እዚኣ መቑሎ እያ። መቑሎ ናይ ዕንጨይቲ እያ። ብዙሕ ግዜ ሽግርና መቑሎ እዩ። ኩሉ ግዜ ማይ ይኸውን፣ ንፋስ ይኸውን፣ ምስኡ ኣሽንኳይ ዶ ክትጥቀመሉ፣ ምስታ ትጥቀም ኣደ ተኾንካ ከማን ብጣዕሚ ኣሸጋሪ እዩ። ሕጂ ኩሉ ነገር ርኢና፣ ዕንጨቱ ድዩ፣ እቲ ሃልኪ ድዩ፣ ገለ እንተርኢናዮ፣ እዚኣ ብኤሌክትሪክ ምስ ረኣኽዋ፣ በቲ ዝገበርናዮ ዓቐን ናይ ኤሌክትሪክ፣ ብፍርቂ ሃልክን ብድኻምና 100 ካብ 100ን ጌርና በዚኣ ንሰርሕ ኣለና ማለት እዩ። እወ፣ ኩሉ፣ ኩሉ ድሮ ኣዴታት ወሲደን ዝጥቀማሉ ኣለዋ። ኣብ ጥቕሚ ውዒሉ እዩ። ካባይ ጀሚርክስ ንጥቀመሉ ኢና። ሕጂ ውፅኢታዊት እያ፣ ብጣዕሚ ጥዕምቲ እያ። ናይ ስዋ ትስንክት እያ። ካልእ ኩሉ መቑሎ ትገብሮ፣ ኩሉ፣ ኩሉ። ሕጂ ቀንዲ እተን ናይ ስዋ ዝጥቀማ ሽግር ዘለወን፣ ኣነ ግን እንታይ ይብላ ኣለኹ፣ ሕጂ ቅጫ መቑሎ ንብላ። እሱ ይጥዕም፣ ምሽ ዶ? እምበኣርከስ ዝኸበርኩም ተኸታተልቲ መደባት ቴክ ኢንሳይት ኤርትራ፣ እዚ ክትከታተልዎ ዝጸናሕኩም ካብ ፌስቲቫል ኤክስፖ 2025 ንምህዞን ሰንዓን ኣብ ኤርትራ ከመይ ይመስል ኣሎ፣ ነዚ ዓመት እዚ ተመሪጾም ካብ ዝቐረቡ ኢና ክንከታተል ጸኒሕና። ከምቲ ኣብ መእተዊ መደባት እውን እንዳገለጽክዎ ክመጽእ ጸናሕኩ፣ ኤክስፖ ፌስቲቫል 2025 ኣዝዩ ብዙሕ ፍሉይነት ዘለዎ ኮይኑ ረኺበዮ። ኣብዚ ናይ ምህዞን ሰንዓን ኣዳራሽ ጥራይ ዘይኮነ፣ ዋላ እውን ኩሉ ትሕዝቶን ፍርያቱን ክሳብ ክንደይ ብሕርሻ ይኹን ብኢንዱስትሪ ይኹን ብብዙሕ ነገራት እንዳዓበና ንኸይድ ከም ዘለና ብልክዕ ከርእየካ ዝኽእል ቦታ ምዃኑ ኩሉ በጻሒ ክምስክሮ ዝኽእል እዩ ነይሩ። እምበኣርከስ ዝኸበርኩም ተኸታተልትና፣ እታ ሰሙን ሰሙን ክትመጽእ ዝጸንሐት ናይ ማይክሮሶፍት ኦፊስ ናይ ዎርድ ሓምሻይ ክፋል መደብና ብሰንኪ ናይ ኤክስፖ መደባትና ምሉእ ምእንቲ ክኾነልና ናብ ዝመጽእ ዘሎ ሰሙን ኣሰጋጊርናዮ ኣለና። ዝመጽእ ዘሎ ሰሙን ብኻልእ ብትሕዝትኡ ፍልይ ዝበለ መደባት ክሳብ ንራኸብ፣ ስለ ምክትታልኩም ደጊመ የመስግን። ሰናይ ቅነ።